إن الحمد لله نحمده ونستعينه ونستغفره ونتوب إليه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله وصفيه من خلقه وخليله، فصلاة ربي وتسليماته عليه وعلى آله وصحبه ومن سار على نهجه واتبع هداه إلى يوم الدين. يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون. يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء، واتقوا الله الذي تساءلون به والأرحام، إن الله كان عليكم رقيبا. يا أيها الذين آمنوا اتقوا الله وقولوا قولا سديدا يصلح لكم أعمالكم ويغفر لكم ذنوبكم، ومن يطع الله ورسوله فقد فاز فوزا عظيما. أما بعد، ዝኸበርኩም ኣሕዋት፣ السلام عليكم ورحمة الله وبركاته. إن شاء الله تعالى ሎሚ ሱረቱ ሳፋት ክንቅጽል ኢና ማለት እዩ፣ ካብ ኣያ መበል 103፣ ኣያ መበል 103 إن شاء الله تعالى. أعوذ بالله من الشيطان الرجيم. فلما أسلما وتله للجبين وناديناه أن يا إبراهيم قد صدقت الرؤيا إنا كذلك نجزي المحسنين إن هذا لهو البلاء المبين وفديناه بذبح عظيم وتركنا عليه في الآخرين. سلام على إبراهيم. كذلك نجزي المحسنين. إنه من عبادنا المؤمنين. وبشرناه بإسحاق نبيا من الصالحين. وباركنا عليه وعلى إسحاق ومن ذريتهما محسن وظالم لنفسه مبين. ولقد مننا على موسى وهارون. ونجيناهما وقومهما من الكرب العظيم. ونصرناهم فكانوا هم الغالبين. وآتيناهما الكتاب المستبين. وهديناهما الصراط المستقيم. وتركنا عليهما في الآخرين. سلام على موسى وهارون. إنا كذلك نجزي المحسنين. إنهما من عبادنا المؤمنين. إن شاء الله تعالى ሎሚ እዘን ኣያታት እዚአን ክንፍስርን ክንትንትን ኢና። ኣላህ ስብሓነሁ ወተዓላ ብደገፉን ሓገዙን ምሳና ክኸውን ዱዓና ናብ ጎይታ ናብ ኣላህ ስብሓነሁ ወተዓላ ነቕርብ። እዘን ጀመርናየን ኣያታት ሎም መዓልቲ መቐጸልታ ናይታ ዝሓለፈት ሰሙን ዝነበረ ደርስና ንዓኣ ዛንታ ናይ ነቢላህ እብራሂም ዓለይሂ ሰላም ዝቕጽል ማለት እዩ። ኣላህ ስብሓነሁ ወተዓላ ካብቲ ነቢና እብራሂም ፈተና ዘእተዎ እንታይ ነይሩ ማለት እዩ? ንወዱ ንውላዱ ንኽሓርዶ ኣላህ ስብሓነሁ ወተዓላ ብሕልሚ ወሓይ ኣውሪድሉ ማለት እዩ። ወሩእያ ልኣንብያ ሓቅ፣ ኣንብያ ድማ ብለይቲ ብሕልሚ ዝርእይዎ እንታይ እዩ? ወሓይ እዩ ዝቑጸር። ስለዚ ነቢላህ እብራሂም ኢኒ ኣራ ፊ ልመናሚ ኣኒ ኣዝብሑክ ምስ በሎ፣ ጠብዓን እቲ ሩእያ ወይ ከዓ እቲ ዝረኣዮ ሕልሚ ሓቂ ሕልሚ ስለ ዝኾነ፣ እዚ ሕልሚ እዚ፣ እዚ ሩእያ እዚ ዝረኣኽዎ እውን እንታይ ክኸውን ማለት እዩ? ኣብ ግብሪ ክውዕል ኣለዎ። ሊኣን ኣላህ ስብሓነሁ ወተዓላ ስለ ዝኣዘዘኒ እዩ እዚ ነገር እዚ ዝረኣኽዎ ኢሉ ንወዱ እውን ይገልጸሉ ማለት እዩ። ፈላህ ስብሓነሁ ወተዓላ ሕጂ እንሀ እቕጽል ኣሎ እቲ ጉዳይ ከመይ ከም ዝነበረ፣ መርገጽ ናይ ነቢላህ እብራሂም ዓለይሂ ሰላም እንታይ ነይሩ፣ መርገጽ ናይ ወዶም ከኣ እንታይ ከም ዝነበረ ኣላህ ስብሓነሁ ወተዓላ እንሀ ኣብዚ ኣያ እዚኣ እውን ነጊሩና። ያ ኣበቲ፣ እቲ ነቢላህ እብራሂም ዓለይሂ ሰላም ነቲ ትእዛዝ ኣብ ግብሪ ከውዕሎ ምዃኑ ንወዱ ነጊርዎ ማለት እዩ። እቲ ውላዱ እውን እቲ ትእዛዝ ናይ ኣላህ ስብሓነሁ ወተዓላ ካብ ኮነ ኣነ እውን ይቕበሎ ኢሉ ተቐቢልዎ ማለት እዩ። ክልቲኦም ነዚ ጉዳይ እዚ ተቐቢሎሞን ረድዮሞ ማለት እዩ። ፈላህ ስብሓነሁ ወተዓላ ሕጂ እቲ ጉዳይ እውን ከም ተቐበልዎ ጥራይ ናይ መልሓስ ኣይኮነን። እቲ ጉዳይ ተቐቢለ እየ ክብል ከሎ እብራሂም ዓለይሂ ሰላም ወይ እውን እቲ ወዶም ንነቢላህ እብራሂም ዓለይሂ ሰላም ተቐቢለ እየ ክብል ከሎ ጥራይ ናይ መልሓስ ኣይነበረን። እንታይ ደኣ ንኸተግብርዎ እውን ኣብ ግብሪ ንኸውዕልዎ ነቲ ትእዛዝ እውን ጀሚሮሞ ማለት እዩ፣ ተራእዩ እዩ። ፈየቁል ላሁ ስብሓነሁ ወተዓላ ፈለማ ኣስለማ ወተለሁ ሊልጀቢን። ኣስለማ ቂል ኣልማዕና እንታይ ማለት እዩ? ኣይ እስተስለማ፣ ነቲ ጉዳይ ኣስተስሊሞምሉ ወይ ከዓ እንታይ ተቐቢሎሞ። ኣስለማ ብማዕና ኣልእስትስላም ወንቃዳ፣ እስተስለማ ወንቃዳ ኪላሁማ፣ ክልቲኦም ነቲ ጉዳይ ምስ ተቐበልዎ ተቐቢሎሞ ከዓ ኢዶም ሂቦም ማለት እዩ። ኣስተስሊሞም ሕራይ ኢሎም ኣብ ግብሪ ከውዕልዎ። فإبراهيم امتثل أمر الله سبحانه وتعالى، وإسماعيل كذلك امتثل طاعة الله ورضا والده። ናይ ኣቦኡ ፍቶትን ሪዳን ረኺቡ፣ ናይ ኣላህ ስብሓነሁ ወተዓላ ብቕድሚኡ ኸዓ ጣዓት ኣላህ ስብሓነሁ ወተዓላ፣ ምእዘዛ ናይ ኣላህ ስብሓነሁ ወተዓላ ተቐቢሉ ማለት እዩ። وقيل فلما أسلما أي تشهدا وذكرا الله። ኩሎም እቲ ውላድ እቲ ንኽመውት ዝቕረብ ዘሎ ንውላዱ ነታ ሞት ስለ ዝመጸቶ ንኣላህ ስብሓነሁ ወተዓላ ዘኪሩ ማለት እዩ፣ ሸሃዳ ተቐባቢሉ። እቲ ኣቦ ኸዓ ክሓርዶ ኸዓ ብስም ኣላህ ስብሓነሁ ወተዓላ ንኽሓርዶ እውን ተበጊሱ ማለት እዩ። فلذلك قيل أسلم بمعنى ذكر الله، ذاك بالتشهد وذاك بذكر الله سبحانه وتعالى። እቲ ዚክር ላህ እናገበረ ንኽሓርድ፣ እቲ ኸዓ ነታ ሞት እናመጸቶ ከሎ ብሸሃዳ ንኣላህ ስብሓነሁ ወተዓላ እናዘከረ ንኽመውት ክልቲኦም ተቐቢሎማ። فلما أسلما أي كلاهما፣ ክልቲኦማ ማለት እዩ። وتله للجبين፣ تله أي صرعه على وجهه። تله ማለት ንቁልቁል ኣፉ ተኺልዎ ማለት እዩ፣ ወይ ከዓ ደፊእዎ ማለት ገጹ ኣብ ክንዲ ንላዕሊ ዝኸውን እንታይ ገይርዎ ማለት እዩ? ገጹ ንታሕቲ፣ ዝባኑ ኸዓ ንላዕሊ ንድሕሪት ኮይኑ ማለት እዩ። ምእንቲ ምንታይ ኢሎም? ምእንቲ ክሓርዶ ከሎስ ነቲ ገጹ ንኸይርኢ ኢሉ፣ ከምኡ ገይሩ ንኽሓርዱ ኸላስ እንታይ ገይሩ ማለት እዩ? መዲቡን ኣደቂስዎ ማለት እዩ። ليكون ذلك أهون عليه፣ ምእንቲ እቲ ጉዳይ ያኒ ከይከብዶ ማለት እዩ፣ ከምኡ ገይሩ ንኽሓርዶ። فلما تله للجبين أي أكبه على وجهه፣ ቁልቁል ኣፉ ተኺልዎ ማለት እዩ። روى الإمام أحمد عن ابن عباس رضي الله عنهما أنه قال: لما أمر إبراهيم عليه الصلاة والسلام بالمناسك عرض له الشيطان عند المسعى فسابقه، فسبقه إبراهيم عليه الصلاة والسلام، ثم ذهب به جبريل عليه الصلاة والسلام إلى جمرة العقبة، فعرض له الشيطان فرماه بسبع حصيات حتى ذهب، ثم عرض له عند الجمرة الوسطى فرماه بسبع حصيات وثمة له للجبين، وعلى إسماعيل عليه السلام قميص أبيض، فقال: يا أبت إنه ليس لي ثوب تكفنني فيه غيره، فاخلعه حتى تكفنني فيه. فعالجه ليخلعه، فنودي من خلفه: أي يا إبراهيم قد صدقت الرؤيا. فالتفت إبراهيم فإذا بكبش أبيض أقرن أعين. قال ابن عباس: رأيتنا نتتبع ذلك الضرب من الكباش. هذا الحديث طبعا እዚ ሓዲስ እዚ እብን ዓባስ ዝበሎ ማለት እዩ። الإمام أحمد عن ابن عباس የመሓላልፎ ማለት እዩ። እኖ ነቢላህ እብራሂም ዓለይሂ ሰላም ንወዶም ንኽሓርዱ ምስ ተኣዘዙ፣ ሸይጣን ነዚ ጉዳይ እዚ ከተራርፎም ፈቲኑ ነይሩ ማለት እዩ። ደድሕሪኦም እናኸደ እቲ ጉዳይ ምእንቲ ከይቅበልዎ፣ ከይምእዘዝዎ፣ ካብኡ ድሕሪት ንኸትርፎም፣ ነቲ ትእዛዝ ኣላህ ስብሓነሁ ወተዓላ ሸለል ንኽብሉ፣ ውላድካ እዩ እናበለ እንታይ ገብሮም ነይሩ ማለት እዩ? ሸይጣን ውስውሶም ነይሩ ማለት እዩ። ካብቲ ነገር ምእንቲ ክዝሓጥሕጡ። ላኪን ነቢላህ እብራሂም ዓለይሂ ሰላም እዚ ስሕታን ናይ ሸይጣን ኣይተቐበልዎን ማለት እዩ። ቀዲሞሞ ኸይዶም ናብቲ ተኣዘዝዎ ቦታ ምእንቲ ንኽሓርዱ፣ ኣብቲ ናይ መሕረዲ ቦታ፣ ከምኡ እውን ኣብ መገዲ ኣብ ቀቅድሚት እናጸንሖም ክመጽእ እንከሎ ብእምኒ እናገበሩ ካብ ገጾም የርሕቕዎ ነይሮም ማለት እዩ። ፈኢዘን እቲ ፊትና ናይ ነቢላህ እብራሂም ዝነበረ ዓብዪ ፈተና ከም ዝነበረ እውን ንሪኦ ኣለና ማለት እዩ። እቲ ጉዳይ ቀሊል ኣይነበረን። ውላዶም ንኽሓርዱ፣ እዚ ውላድ እዚ ድሕሪ ነዊሕ ዕድመ ዝተዋሃብዎ ውላድ እዩ። ፈላህ ስብሓነሁ ወተዓላ እቲ ዘውረደሎም ዓብዪ ከም ዝነበረ፣ ዓብዪ ፊትና ከም ዝነበረ እውን ይረአ ማለት እዩ። ሸይጣን ብወገኑ እውን ንኸሰሓሕቶም፣ ንኸጋግዮም እውን ይፍትን ነይሩ። ላኪን ኣላህ ስብሓነሁ ወተዓላ እዚ ፈተና እዚ ኣብ ነቢላህ እብራሂም ኸሊል ኣላህ ዝኾነ ነቢላህ እብራሂም ስለምንታይ በዚ ፈቲኖም? ገለ ዑለማ ሕጂ ካብቲ ዝጠቐስዎ እንታይ ይብሉ ማለት እዩ? ሊኣን ኣላህ ስብሓነሁ ወተዓላ እቲ ኣልኹላ ንገዛእ ርእሱ እንታይ ማለት እዩ? ቃል ሁወ ሙንተሃ ልመሓባ፣ ያኒ ጥራይ ፍቕርን ፍቶትን ዘይኮነስ፣ እቲ ዝለዓለ ደረጃ ናይ ምንታይ እዩ? ናይ ፍቕርን ናይ ፍቶትን ኸውን ማለት እዩ። ሊኣን ኣላህ ስብሓነሁ ወተዓላ እተኸዘ ኢብራሂማ ኸሊላ፣ ኸሊሉላህ ስለ ዝኾነ፣ ሕጂ እዚ ኹላ እዚ ከመይ ገይሩ በጺሕዎ? እዚ ናይ ብሓቂ ፍቶት ናይ ኣላህ ስብሓነሁ ወተዓላ እውን ኣበይ ተራእዩ ይብል ማለት እዩ? ኣብዚ ትእዛዝ እዚ። ዝኾነ ይኹን ወላዲ ንውላዱ፣ ብዝያዳ ድማ እቲ ብኹሪ ውላዱ ክኸውን እንከሎ፣ ድሕሪ ነዊሕ ዕድመ ዝወለዶ ክኸውን እንከሎ፣ እቲ ዝፈትዎን ዘፍቅሮን ክሳዕ ክንደይ እዩ? እቲ ደረጃ ናቱ ብጣዕሚ ላዕሊ ስለ ዝኾነ፣ ፈላህ ስብሓነሁ ወተዓላ በቲ ዝፈትዎ ውላዱ ገይሩ ንነቢና እብራሂም ዓለይሂ ሰላም እንታይ ገይርዎ ማለት እዩ? እብትላእ ኣውሪዱሉ ማለት እዩ። ኣብዚ እብትላእ ድማ እዚ ነቢላህ እብራሂም ፈጺሙ ልዕሊ ኣላህ ስብሓነሁ ወተዓላ ዝፈትዎ ከም ዘየለ፣ ወላ እውን ውላዱ ይኹን፣ እንተ ደኣ ኣላህ ስብሓነሁ ወተዓላ ኣዚዝዎ ውላዱ ንኽሓርድ፣ ምእንቲ ድልየት ናይ ኣላህ ስብሓነሁ ወተዓላ፣ ትእዛዝ ኣላህ ስብሓነሁ ወተዓላ ንኸተግብር፣ ነቲ ዝፈትዎ ውላዱ እውን ክሓርድን ገንሸል ገይሩ ወይ ከዓ ከም ትእዛዝ ገይሩ እውን ህይወቱ ንኸሕልፎ ድሉው ከም ምዃኑ ኣርእዩ ማለት እዩ። ስለዚ እቲ ናቱ ኹላ ዝበጽሖ፣ እቲ ናቱ መሓባ ናይ ኣላህ ስብሓነሁ ወተዓላ ዝረኸቦ እውን ብቐሊል ከም ዘይረኸቦ፣ ኣብዚ ፈተና እዚ እውን ከም እተዓወተ ርኢና ማለት እዩ። في هذه اللحظة፣ ኣብዚ እዋን እዚ ኸላስ ፈጺሙ ነቲ ጉዳይ ንኸተግብሮ ኣብ ግብሪ ምስ ተራእየ፣ ኣላህ ስብሓነሁ ወተዓላ ጸዊዕዎ ማለት እዩ። وناديناه أن يا إبراهيم፣ ኦ እብራሂም ዝብል ጻውዒት እውን ሰሚዑ ማለት እዩ። እቲ ተኣዘዝካዮ ማለት፣ ኣንታ እብራሂም፣ قد صدقت الرؤيا፣ እታ ሩእያ ዝረኣኻያ፣ እታ ተመሓላለፈትልካ ትእዛዝ ሓቂ ከም ምዃና፣ ካብ ኣላህ ስብሓነሁ ወተዓላ ከም ምዃና ተቐቢልካ፣ ኣብ ግብሪ እውን ኣውዒልካያ፣ ንውላድካ እውን ንኽትሓርድ ድልውነት ኣርኢኻ ማለት እዩ። طبعا بعض العلماء፣ يعني ወይ ከዓ بعض المفسرين ብዙሕ ናይዚ ጉዳይ እዚ ከመይ ገይሩ እታ ካራ ኣብ ክሳዱ ብፂሕዋ ዶ ኣየብፅሓን? طبعا እዚ ነገር እዚ ኣብቲ ቁርኣን ይኹን ኣብ ሓዲስ የለን። ገሊኦም ይብሉ እን ኣላህ ስብሓነሁ ወተዓላ ሕጂ ክሓርዶ ምስ ገበ እታ ካራ እውን ክሳዕ ኣብ ክሳዱ እውን ኣሕሊፍዋ እዩ። ግን ኣላህ ስብሓነሁ ወተዓላ ኣብዛ ክሳድ እዚኣ መከላኸሊ ገይሩ እቲ ከም ዘይሓርዶን ከም ዘይቆርጾ ገይርሎን ሽዑን ሽዑን ከዓ ጻውዒት ጸዊዕዎ ይብሉ ማለት እዩ። قال جعل بينه وبين رقبته صفحة من نحاس ይብል الإمام السدي። ላኪን ነዚ ነገር እዚ ዘረጋግጽ ካብ ሓዲስ ይኹን ካብ ክታብ ረቢ ዘሎ የለን። ላኪን ኣብ መጨረሻ ሕና እቲ ዝቐንዲ እኑ ነቢላህ እብራሂም ንክሓርድ ድልውነት ነይርዎ፣ ነቢላህ እስማዒል ትወዱ እውን ድልው ነይሩ፣ ነዚ ነገር እዚ ከተግብሩ እውን ኩሉ ኣማሊኦም ማለት እዩ። ኣብቲ መጨረሻ በቃ ጥራይ እታ ሞት ምስ ተረፈት ኣላህ ስብሓነሁ ወተዓላ ንእብራሂም ዓለይሂ ሰላም ጸዊዕዎ ማለት እዩ። እቲ ነገር ብሓቂ ኣብ ግብሪ ከም ዘብዓሎ እውን ይጠቕሰሎ ማለት እዩ። ቀድ ሰደቅተ ኣሩእያ፣ እታ ሩእያ እታ ዝረኣኻያ ኣሚንካላን ኣተግቢርካያን ኢኻ ኢሉ። እዚ እዩ ኸዓ እቲ ካባኻ ዝድለ ዝነበረ፣ ካብ ኣመንካን ካብ ኣተግበርካን ብድሕሪ ሕጂ እቲ ዝሕረድ ውላድ ይተሓረድ ኣይተሓረድ እቲ ቀንዲ ዝድለ እንታይ እዩ? ጥራይ እቲ ውላድ ንክመውት ኣይኮነን ዝድለ ነይሩ፣ ላኪን እቲ ኢማን ናይ መን እዩ ኣብ ፈተና ኣቱ ነይሩ ማለት እዩ? ኢማን ናይ ነቢላህ እብራሂም፣ ኢማን ናይቲ ወዶም ሰብሪ ናቱን ትዕግስቲ ናቱን እዩ ኣብ ግብሪ ዝረአ ነይሩ ማለት እዩ፣ ወይ ከዓ እቲ ዝድለ ዝነበረ። ፈኢዘን ኣላህ ስብሓነሁ ወተዓላ ምስ ተራእየ እቲ ጉዳይ ይብሎ፣ እኹል ጌርካ ኢኻ። ሽዑ እውን ፊዳ ናቱ እውን እንታይ ሂብዎ ማለት እዩ? ከብሽ ኣቕረን፣ ቀርኒ ዘለዎን ዓይኑ ገጅፍ፣ ስቡሕ ዝኾነ፣ ብኸምኡ ኣላህ ስብሓነሁ ወተዓላ ኣተኪእዎ ማለት እዩ። መን እዩ እዚ? ንመን? ንነቢላህ ጠብዓን እብራሂም ዓለይሂ ሰላም ምስ ወዶም እስማዒል ዓለይሂማ ሰላም ጀሚዓን። قد صدقت الرؤيا إنا كذلك نجزي المحسنين. إنا كذلك نجزي المحسنين. ብማዕና እዚ ሕጂ እዚ ጉዳይ እዚ፣ እዚ ወሪድዎም ዝነበረ ነቢላህ እብራሂም ይኹን ነቲ ወዶምን እስማዒል ወዶም፣ እቲ ዝወሪዱ ዝነበረ እንታይ እዩ? ዓብዪ ፈተና እዩ ነይሩ ማለት እዩ። ኢዛ ኩንተ እንተ ላኪን እንተ ደኣ ኣብ ፈተና እቲ ኣላህ ስብሓነሁ ወተዓላ ዝበለካ እንተ ደኣ ኣተግቢርካዮ፣ ካብቲ በላ ወሪዱካ ዝነበረ ኣላህ ስብሓነሁ ወተዓላ ምሽት ኣቢሉ ከውጻካ ማለት እዩ፣ ከይተጎዳእካ ከይተነኻእካ። إنا كذلك نجزي المحسنين قال هكذا نصرف عمن أطاعنا المكاره والشدائد። ከምዚ ጌርና ኢና ነቶም ትእዛዝና ዝተቐበሉ፣ ትእዛዝና ዘተግበሩ፣ ከምዚ ጌርና ካብቲ በላ፣ ካብቲ ሕማቕ ነገር፣ ካብቲ ዓዘቕቲ፣ ካብቲ ሽግር፣ ካብቲ ጨንቂ ከምዚ ጌርና ሰተት ኣቢልና ነገላግሎም ይብለና ኣላህ ስብሓነሁ ወተዓላ። ላኪን ላቡደ ኣን ተኩነ ሚነል ሙሕሲኒን፣ ካብቶም ሙሕሲኒን ክትከውን ኣለካ። ደረጃ ናይ ኢሕሳን ክትበጽሕ ኣለካ። እንተ ደኣ ዘይበጻሕካ ግን እቲ ፈረጃ ኣይክትረኽቦን ኢኻ። ሊኣን ኣላህ ስብሓነሁ ወተዓላ እቲ ፈረጃ ክህበካ እንተ ደኣ ኮይኑ ላቡደ ኣን ተኩነ ሙተቅየን ሙሕሲነን ሊላህ ስብሓነሁ ወተዓላ። ሊዛሊከ የቁል ኣላህ ስብሓነሁ ወተዓላ ወመን የተቂ ላሃ የጅዓል ለሁ መኽረጃ። ተቕዋ ዘለዎ ሰብ፣ ፈራህ ረቢ ዝኾነ፣ ኩሉ ተግባራቱ ናይ ኣላህ ስብሓነሁ ወተዓላ ትእዛዛት እናተግበረ ዝኸይድ፣ ካብ ኣላህ ስብሓነሁ ወተዓላ ተጠንቂቑ ዝጓዓዝ፣ ኣላህ ስብሓነሁ ወተዓላ ፈረጃ ክገብረሉ እዩ፣ መውፅኢ ክገብረሉ እዩ። ወየርዙቅሁ ሚን ሓይሱ ላ የሕተሲብ። ኩሉ ግዜ ምናልባሽ እቲ ናይ ርዝቂ ሽግራት ኣለካ፣ ኩሉ ግዜ እዚስ ከመይ ገይረ ክረኽቦ እየ ገለመታት እናበልካ ሓንሳእ ኣብ ሓራም ትወድቕ ማለት እዩ። ላኪን ኣላህ ስብሓነሁ ወተዓላ ቃል ኣትዩልካ እዩ፣ እንተ ደኣ ንዓይ ፈሪህካን ተጠንቂቕካን ተቕዋ ጌርካ ትኸይድ ኣለኻ፣ ኣብሽር ኣይትሸገር። ኣብ ዘጓነፈካ ሽግር ኣነ ምሳኻ ኣለኹ፣ ካብቲ ሽግር እውን ከውጻካ እየ፣ ከገላግለካ እየ እዩ ዝብለካ ዘሎ። ርዝቅን ሽሻይን እንተ ደኣ ኮይኑ እውን ክህበካ እየ። ካብቲ ዘይተጸበኻዮ፣ ንሕና ኩሉ ግዜ እታ ንሓስባ፣ እታ ንርእያ፣ በታ ጸባብ መንገዲ ኢና ንገብር። እዚኣ ሒዘያ ዘለኹ ወዚፋ ወይ ከኣ እዛ ሒዘያ ዘለኹ ስራሕ እንተ ደኣ ከይዳትኒ ስራሕ ኣይክረክብን እየ ዝብል፣ ንስኻ እታ ርዝቂ ሕጂ እንታይ ትመስለካ? ጥራይ በዛ መንገዲ እዚኣ። ላኪን ኣላህ ስብሓነሁ ወተዓላ የቁል ለክ ወየርዙቅሁ ሚን ሓይሱ ላ የሕተስብ። ያኒ እቲ ርዝቂ ለኣኑ ንስኻ ኣይኮንካን ተምጽኦ። መን እዩ ዘምጽኦ? ኣላህ ስብሓነሁ ወተዓላ ስለ ዘምጽኦ፣ እሱ ስለ ዝቆጻጸሮ፣ እሱ ስለ ዝህብ፣ በቲ እስኻ ዘይትሓስቦ ዝነበርካ፣ በቲ እስኻ ፈጺምካ ኣብ ሓሳብካ መጺኡካ ዘይፈልጥ፣ ብኡ ገይሩ ኣላህ ስብሓነሁ ወተዓላ ርዝቅኻን ሽሻይካን ክህበካ ከም ምዃኑ የረጋግጸካ ኣሎ ማለት እዩ። ፈኢዘን ኩሉ ግዜ ኣላህ ስብሓነሁ ወተዓላ እቶም ሙሕሲኒን፣ እቶም ፈራሃት ረቢ የዐውቶም ከም ምዃኑ፣ እዘን ዛንታ ዝጠቕሰልና ዘሎ ናይዞም ኣንቢያ እንተ ደኣ ርኢና እውን ኩለን ሕጂ ከምኡ ገይሩ ይኸትመልናን ወይ ከዓ ይዓጽወልና ኣሎ ማለት እዩ። ኢና ከዛሊከ ነጅዚ ልሙሕሲኒን፣ ኢና ከዛሊከ ነጅዚ ልሙሕሲኒን እናበለ ነተን ኣያታት ሕጂ ዛንታ ናይቲ ነቢ እንታይ ኣጓኒፍዎ፣ እንታይ ሽግራት ነይሩ ምስ ገለጸ፣ ኣብ መጨረሻ ከመይ ገይሩ ኣላህ ስብሓነ ወተዓላ ከም ዘገላገሎም ጠቒሱ፣ ከምዚ ጌርና ኢና ኸዓ ነቶም ፈራሃት ረቢ ነገላግሎም ይብለና ኣላህ ስብሓነሁ ወተዓላ። وهذه القصة طبعا ኣላህ ስብሓነሁ ወተዓላ ሓደ ትእዛዝ ኣዚዙካ እውን ገና ነቲ ትእዛዝ እቲ ከይፈጸምካዮ ከለኻ እውን ክስርዞ ከም ዝኽእል ኣላህ ስብሓነሁ ወተዓላ ኢና ንርኢ ዘለና ማለት እዩ። والله سبحانه وتعالى ينسخ من أمره ما يشاء። ኣላህ ስብሓነሁ ወተዓላ ኣዚዝዎ እንዲ ነይሩ፣ ስለምንታይ ዳሕራይ ምናልባሽ ስለምንታይ ርእይትኡ ቀይሩ ከይትብል። ኣላህ ስብሓነሁ ወተዓላ እንታይ ሕጂ ደኣ ቅድም ከም ዝብል ነይሩ ዳሕራይ ስለምንታይ ቀይሮ ንኸይትብል፣ ኣላህ ስብሓነሁ ወተዓላ يفعل ما يشاء። ما ننسخ من آية أو ننسها نأت بخير منها أو مثلها። ኣላህ ስብሓነሁ ወተዓላ ዝኾነ ትኩን ኣያ ወይ ትእዛዝ ኣላህ ስብሓነሁ ወተዓላ ይእዝዝ፣ ዳሕራይ እውን ነዚ ትእዛዝ እዚ ክስርዞ ይኽእል እዩ። ስለምንታይ ሰሪዝዎ ኢልካ ክትሓትት የብልካን። لأن الله سبحانه وتعالى ما يفعل ذلك إلا لحكمة፣ ንሕክማ እዩ ዝገብሮ ማለት እዩ። ኣላህ ስብሓነሁ ወተዓላ ሓኪም ስለ ዝኾነ እቲ ጉዳይ ንሱ ዘይፈልጥ ነይሩ ወይ ከዓ ንስኻ ትገብርን ዶ ኣይትገብርን ዘይፈልጥ ኣይኮነን። ከም ትገብሮን ከም ዘይትገብሮን ይፈልጥ እዩ። ላኪን ኣላህ ስብሓነሁ ወተዓላ ንዓኻ ኣብ ምንታይ የእትወካ ኣሎ? ኣብ እብትላእ፣ ኣብ ፈተና የእትወካ ኣሎ ማለት እዩ። እንተ ደኣ ተዓዊትካ፣ እንተ ደኣ ነዚ ፈተና እዚ ሰጊርካዮ ኣጅርኻ ክትረክብ ኢኻ። እንተ ደኣ ኣብዚ ፈተና እዚ ወዲቕካ ኸዓ መቕጻዕቲ ኣለካ ማለት እዩ። ጽባሕ ንግሆ ምናልባት ኣላህ ስብሓነሁ ወተዓላ ኣነ እፈልጥ ነይረ ንስኻ ከም ዘይትገብር ንዓን ጀሃነም እቶ ተበለካ እንታይ ክትብል ኢኻ? ያ ኣላህ ኣነ ዕድል ተትበኒ ኣነ ካብቶም ዕዉታት ምኾንኩ ነይረ ክትብል ኢኻ። حتى لا يكون لك حجة። ኣላህ ስብሓነሁ ወተዓላ ኣብዛ ዱንያ ከለኻ እውን እንታይ ይገብረካ ኣሎ ማለት እዩ? ይፍትነካ ኣሎ። والله سبحانه وتعالى عالم من سيؤمن ومن سيكفر። መን እቲ ዝኣምንን እቲ ዝኽሕድን ኣላህ ስብሓነሁ ወተዓላ ይፈልጦ እዩ። መን እዩ ትእዛዝ ዝቕበል፣ መን እዩ ዘይቅበል ኣላህ ስብሓነሁ ወተዓላ ይፈልጦ። ዘይፈልጦ ኮይኑ ሕጅስ እዚስ ይቕበል ዶ ይቅበልን ንኽፈልጥ ነዚ ትጽቢት እዚ ይኮነን ዝእዝዝ ዘሎ ኣላህ ስብሓነሁ ወተዓላ። ኢነማ ኣላህ ስብሓነሁ ወተዓላ ንዓኻ ንኽፍትነካ ስለ ዝኸለቐካ፣ ኣብ መርመራ ንኸእትወካ እውን ስለ ዝኸለቐካ፣ ኣብቲ ዒባዳ ናቱ፣ ፈላህ ስብሓነሁ ወተዓላ ጽባሕ ንግሆ ሑጃ ንኸይትረክብ ኣብቲ ፈተና የውድቐካ ኣሎ። እስኻ ኸዓ በቲ ኣላህ ስብሓነሁ ወተዓላ ዝሃበካ ፍልጠትን በቲ ኣላህ ስብሓነሁ ወተዓላ ዝሃበካ ኣእምሮን ዓቕልን መሚኻ ነቲ ሓቂ ንኽትቅበል፣ ነቲ ኮንቱ ኸዓ ንኽትነጽግ፣ እዚ ናትካ ታራ ስለ ዝኾነ፣ ፈላህ ስብሓነሁ ወተዓላ በቲ ዝሃበካ ክእለት ብኡ ገይሩ እዩ ዝምርምር። ካብ ዓቕምኻን ካብ ክእለትካን ንላዕሊ እውን ኣይኮነን ዝምርምረካ ዘሎ። ስለዚ እዚ ናትካ መስኡልያ ወይ ከዓ ናትካ ሓላፍነት ስለ ዝኾነ፣ በታ ሓላፍነትካ ኣላህ ስብሓነሁ ወተዓላ እውን ኣብዚ መርመራ ወይ ከዓ ኣብዚ ፈተና እዚ የውድቐካ ኣሎ ማለት እዩ። فيقول الله سبحانه إن هذا لهو البلاء المبين። ፈላህ ስብሓነሁ ወተዓላ እዚ በላ እዚ፣ እዚ ሽግር እዚ ናብ ነቢላህ እብራሂምን ናብ ወዱን ዝወረደ ዓብዪ ግሉጽ ዝኾነ ፈተና ከም ዝነበረ፣ ብሩህ ዝኾነ ፈተና ከም ዝነበረ ኣላህ ስብሓነሁ ወተዓላ ይገልጸልና ማለት እዩ። ኣብዚ ፈተና እዚ እውን ከም እተቐበሎ ነቢላህ እብራሂም ሕራይ ኢሉ ከም ዝተቐበሎ፣ እስትስላም ገይሩ ነቲ ጉዳይ ሕራይ ኢሉ ናይ ጎይታይ እዩ ኢሉ በዓል ኢማን ኮይኑ ኣሚነ ኢሉ ነዚ ጉዳይ እዚ ተቐቢልዎ ማለት እዩ። والله سبحانه وتعالى عندما وصفه قال وإبراهيم الذي وفى، وفى بعهد الله ووفى بأمر الله። ነቲ ኣላህ ስብሓነሁ ወተዓላ ዝኣዘዞ፣ ነቲ ኣላህ ስብሓነሁ ወተዓላ ዝበሎ እውን ኣብ ግብሪ ኣውዒልዎ ማለት እዩ። ففداه الله سبحانه وتعالى፣ ካብዚ በላእ እዚ፣ ካብዚ ሽግር እዚ ብምንታይ ኣተኪእዎ ማለት እዩ? قال وفديناه بذبح عظيم، وفديناه بذبح عظيم። طبعا እቲ ፊዳእ ዝመጸ ንነቢላህ እስማዒል ዓለይሂ ሰላም ኣብ ክንድኡ ዝፈደዮ ማለት እዩ። እንታይ ነይሩ ማለት እዩ? ኣላህ ስብሓነሁ ወተዓላ እቲ ዝሕረድ እንታይ ኮይኑ? በጊዕ ኮይኑ ማለት እዩ። ኣላህ ስብሓነሁ ወተዓላ ኣውሪድዎ። قيل أنه كبش رعى، أو أن الله سبحانه وتعالى هذا الكبش፣ እዚ በጊዕ እዚ ካብ ጀና ዘውረዶ እዩ ይበሃል ማለት እዩ። ላኪን ኣላህ ስብሓነሁ ወተዓላ فديناه قال بذبح عظيم። ሽዑ ተኸሊቑ ይኹን ወይ ከዓ ካብ ጀና ዝወረዶ ይኹን ኣላህ ስብሓነሁ ወተዓላ መቸም ኣብ ክንዲ ውላዱ ዝሓርድ እንታይ ከም ዝሓርድ ገይርዎ ማለት እዩ? በጊዕ ከም ዝሓርድ ገይርዎ ማለት እዩ። وجاء في بعض الروايات أنه روى الإمام أحمد عن صفية بنت شيبة قالت: أخبرتني امرأة من بني سليم ولدت عامة أهل دارنا، أرسل رسول الله صلى الله عليه وسلم إلى عثمان بن طلحة رضي الله عنه وقالت مرة إنها سألت عثمان: لم دعاك النبي صلى الله عليه وسلم؟ قال: قال لي رسول الله صلى الله عليه وسلم: إني كنت رأيت قرني الكبش حين دخلت البيت، فنسيت أن آمرك أن تخمرهما، فخمرهما، فإنه لا ينبغي أن تكون أو أن يكون في البيت شيء يشغل المصلي. قال سفيان: لم يزل قرنا الكبش معلقين في البيت حتى احترق البيت فاحترقا. طبعا እዚ ሓዲስ እዚ ገለ ዑለማእ ከም እንታይ ይጥቀምሉ ማለት እዩ? ከም መርትዖ እቲ እተሓረደ ከብሽ ኣብ ግዜ ነቢና፣ ኣብ ግዜ ነቢላህ እብራሂም ቀርኒ ናቱ ክሳዕ ግዜ ነቢና ሙሓመድ ሰለላሁ ዐለይሂ ወሰለም ኣብ ካዕባ፣ ኣብ ውሽጢ ካዕባ ተሰቒሉ ነይሩ። ፈነቢ ሰለላሁ ዐለይሂ ወሰለም ነቶም በኒ ሸይባ ማለት እዩ፣ ሓደ ዑስማን ዝበሃል፣ እቶም ሓለውቲ ናይቲ ቤትላ ዝነበሩ፣ መፍቱሕ ናቶም ናይ ቤት ናይ ካዕባ ኣብ ኢዶም ዝነበረ፣ ንዕኡ ከምዚ ኢሉ ይጠቕሰሉ ማለት እዩ። ቤትላ ምስ ኣተኹስ፣ ኣብ ውሽጢ እቲ ቀርኒ ናይ እቲ በጊዕ ርእየዮ እሞኒ፣ ሸፍኖ ኢኻ ክደኖ፣ እቲ ምኽንያቱ ሰብ ኣትዩ ክሰግድ ከሎስ ምእንቲ ብኡ ከየሸቕል ወይ ከዓ ሓሳቡ ናብኡ ንኸይከይድ ኢሎም ነቢ ሰለላሁ ዐለይሂ ወሰለም ነጊሮምኒ። እሞ እዘን ክልተ ቀርኒ እውን ተንጠልጢለ ነይረን ክሳዕ እዚ ሓዲስ እዚ ዘመሓላለፈ ይብል፣ ክሳዕ እቲ ቤቱላህ ወይ ከዓ እታ ካዕባ ነዲዳ ነይራ ሓደ ግዜ፣ ምስ ነደደት ምስኣ ነዲዱ ማለት እዩ። እዚ ኣብ ግዜ ቁሬሽ ተረኸበ ማለት እዩ። ፈኢዘን ጠብዓን ባዕድ ዑለማእ በዚ ሓዲስ እዚ እንታይ ደሊል ገይሮም ማለት እዩ? እቲ እተሓረደ ንገዛእ ርእሱ፣ ኣብ እቲ ማሕረዲ ኣብ ምንታይ ነይሩ? ኣብ መካ ከም ዝነበረ። ኣብ መካ ዝነበረ ከ መን እዩ? እስማዒል ዶ እስሓቅ? እስማዒል እዩ ነይሩ። فهذا قال بعض العلماء طبعا اعتبره دليل، لكن الإشكالية جميع እቲ መብዝሕትኡ ኣሓዲት ብዛዕባ መን እዩ ሽሙ ዝጠቅስ ማለት እዩ። ኣብ ማሕረዲ ወይ ከዓ እቲ ንክሕረድ ተኣዘዞ ነቢላህ እብራሂም፣ ሃል እስማዒል ኢስሓቅ ዝጠቅስ፣ ያኒ ቁኑዕን፣ ያኒ ከምኡ እውን ብሽም ዝጠቅስ የለን። ኢነማ መብዝሕቱ እቲ ሓዲስ ዝወረደ ገሊኡ ወይ ከዓ መውዱዕ ይኸውን ወይ ከዓ እንታይ ይኸውን ማለት እዩ፣ ገሊኡ ከዓ ضعيف ስለ ዝኾነ፣ ሕጂ ዑለማ እቶም ኣስሓብ ነቢ ንገዛእ ርእሶም እውን ዝተፈላለየ ርእይቶ ሂቦምሉ ማለት እዩ። ገሊኦም ኢስሓቅ ኢሎም፣ ገሊኦም ከዓ መን ኢሎም? እስማዒል ኢሎም ማለት እዩ። እቶም ሙፈስሪን ከማን ንገዛእ ርእሶም ኣብ ክልተ ወይ ኣብ ሰለስተ ተማቒሎም ማለት እዩ። ገሊኦም ነቢላህ እስሓቅ ኢሎም፣ ከም በዓል الإمام الطبري في تفسيره፣ ወገሊኦም ከዓ እስማዒል ኢሎም፣ ከም እብን ከሲር ረሒመሁላህ። ገሊኦም ከዓ እንታይ ኢሎም ማለት እዩ? እቲ ኣዲላ ዘሎ ክሳዕ ሕጂ ስለ ዘይበርሃልና፣ ብስም እውን ተጠቕሰ ኣብ ክታብ ይኹን ኣብ ክታብ ረቢ ይኹን ኣብ ሱና ነቢና መሓመድ ሰለላሁ ዐለይሂ ወሰለም ዝመፀ ቁኑዕን ብሽም ዝቆርሕን ስለ ዘየለ፣ ገሊኦም ይብሉ፣ ያኸ ንሕና እንታይ ንገብር ማለት እዩ? ነተወቀፍ፣ እዚ ንብል፣ እዚ ንብል። እዚ الإمام الشوكاني والألوسي ሕጂ ከምኡ ኢሎም ነተወቀፍ ይብሉ ማለት እዩ። እቲ ጉዳይ ኣይንጭርሶ ኢና ኢሎም ይገድፍዎ ማለት እዩ። ላኪን መብዝሕቶም ሕጂ እቶም ዝመረፁ እውን ኢስሓቅ እዩ ዝበሉ ወይ ከዓ እስማዒል ዝበሉ ካብ ምንታይ ተመርኪሶም እዩ ማለት ካብቲ ኣያታት። እቶም ኢስሓቅ ዝበሉ ንኣብነት ስለምንታይ ኢልኩም እንተ ደኣ ኢልናዮም ይብሉ፣ ምኽንያቱ ኣላህ ስብሓነ ወተዓላ እቲ ብስራት ዝጠቐሶ ወበሸርናሁ ቢጉላሚን ዓሊም ዝበል እቲ ብስራት ኣስለን ምስ መን እዩ ተኣሳሰረ? ምስ እስሓቅ ስለ ተኣሳሰረ፣ ኢዘን እቲ እተሓረደ እውን ኣየናይ ይኸውን ይብሉ? እስሓቅ ይኸውን ይብሉ ማለት እዩ። እዚ እቲ ተመርኮስዎ ማለት እዩ። ኣማ እቶም እስማዒል ዝበሉ ኸዓ፣ እስማዒል ዝበሉ እውን ኣለዎም መርትዖታት። ጠብዓን ሓታ እብን ዓባስ ረዲየላሁ ዓንሁ ሓንሳእ ካብቲ ርዋያት ናይ እብን ዓባስ ገሊኡ ርዋያት እስማዒል እዩ ይብል፣ ኣብ ገሊኡ ኸዓ እስሓቅ እዩ ይብል ማለት እዩ። ላኪን ሙጃህድ ወዓጣእ ወገይሮም ወዩሱፍ ብን መህራን ገሊኦም ኣለዉ ብዙሓት ካብቶም ዑለማ ወይ ከዓ ካብቶም ሰሓባ ካብቶም ታብዒን ንመን ኢሎም ማለት እዩ? ንእስማዒል ይብሉ ማለት እዩ። ወልሙሽኪላ ይብሉ እቲ እስሓቅ ዘምፀአ እዚ ጉዳይ እዚ ቃሉ ህየ ርዋያት ካዕብ ኣልኣሕባር። ካዕብ ጠብዓን ካብ እቶም ዑለማ ናይ በኒ እስራኤል እዩ ነይሩ ማለት እዩ። ዳሕራይ ኣብ እስልምና ኣትዩ። ኣብ እስልምና ምስ ኣተው ሕጂ እንታይ የዘንቱ ነይሩ ማለት እዩ? እቲ ኣብ ክታብ፣ ኣብቲ ተውራት፣ ኣብቲ ኦሪት ዘሎ፣ ብዛዕባ ኣብቲ ዲኖም ዘሎ ገለ ብዛዕባኡ ወረ ዘሎ ወይ ከዓ ናይ ቀደም ዝበሃል ገለታት ብዙሕ ዘጽንዐ ስለ ዝኾነ፣ ዑመር ብን ኸጣብ ምስኡ ኮፍ ኢሉ ካብኡ ሰምዕ ስለ ዝነበረ፣ ሕጂ ገሊኦም እንታይ መሲልዎ ማለት እዩ፣ ኩሉ ዝብሎ እሱ ከም ሓቂ ገይሮም ተረዲኦሞ ማለት እዩ። መዓ ንሱ ትዛረቦ ዝነበረ ገሊኡ፣ ያኒ ከርዋያ፣ ከም ማለት ከምዝን ከምዝን ኣብቲ ኦሪት ናትና ከምዝን ከምዝን ንብል ኔርና፣ ከምዝን ከምዝን ኣሎ ይብል። ፈብገሊኡ ጠብዓን ሙምክን የኩን ሓቅ፣ ወቀሊኡ እውን ሙምክን የኩን ካብቲ ዘእተውሉ ክኸውን ይኽእል እዩ ማለት እዩ። فلذلك قالوا أغلب እቲ ርዋያት ብኢስሓቅ እዩ ዝብል። حتى في أحاديث ገሊኡ፣ يعني تروى أحاديث على أنه الذبيح إسحاق، لكن أحاديث غير صحيحة، ቅኑዕ ኣይኮነን ማለት እዩ። لذلك እቲ ምስሕሓብ ዘምፀአ እንታይ እዩ? وجود أحاديث غير صحيحة، يعني እቲ ሓዲስ ንገዛእ ርእሱ ሰሒሕ ዘይኮነ፣ ኩሉ إما ضعيف وإما منكر ዝኾነ ኣሓዲስ ኣብኡ ተመርኪሶም ገሊኦም ሕጂ ኢስሓቅ ኢሎም ማለት እዩ። فلذلك እቲ ምስሕሓብ ክርከብ ይኽእል እዩ፣ لكن القول الراجح እቲ ዝቐረበ እቲ ዝቐንዐ መን እዩ? الذبيح። እቲ መብዝሕቱ ኣዲላ እንተ ደኣ ርኢናዮ ኣብ መን ይቀራረብ ማለት እዩ? ኣብ ናይ እስማዒል። لأن الله سبحانه وتعالى ኢሎም ካብቲ ደሊል ዘቕርብዎ ማለት እዩ፣ እቶም ነቢላህ እስማዒል እዩ ዝበሉ፣ أن الله سبحانه وتعالى قال فبشرناه بإسحاق ومن وراء إسحاق يعقوب. فهنا الله سبحانه وتعالى ብስራት ክቦ ከሎ ንነቢላህ እብራሂም ብዛዕባ ኢስሓቅ እንታይ ኢልዎ? ያኒ ብኡን ብወዱን፣ ያኒ ወዱን ወዲ ወድን ክኾኑ ከም ምዃኖም ኣላህ ስብሓነሁ ወተዓላ። ከመይ ገይሩ ኣላህ ስብሓነሁ ወተዓላ ሕጂ እዚ ውላድካ እዚ ገና ከይተወለደ ከሎ እዚ ውላድካ ትወልዶ ዘለኻ ኢስሓቅ ክውለድ እዩ፣ ብድሕሪ ኢስሓቅ እውን ካብኡ መን ክውለድ እዩ? ያዕቁብ ክውለድ እዩ ኣላህ ኢሉ ኣላህ ስብሓነሁ ወተዓላ ካብ ኣበሰሮ። ከመይ ገይሩ ሕጂ ኣላህ ስብሓነሁ ወተዓላ ገና እንታይ ይብሎ ማለት እዩ? ገና ሕረዶ ይብሎ። فهذا من دليل. طبعا እቲኦም እውን መልሲ ኣይስእኑን እዮም። لأن الله سبحانه فلما بلغ معه السعي ስለ ዝበለ፣ بلغ معه السعي معناها ዓብዩ ኣኺሉ፣ احتمال ወሊዱ ነይሩ ክኸውን፣ ከምዚ ክበሃል እንከሎ ሙምክን ያዕቁብ ተወሊዱ ነይሩ ክኸውን። تمام. فهي كلها طبعا، يعني، طبعا ድሕር ክልተ ርእይቶ ኣሎ ኮይኑ እቲ ናቱ የምጽእ፣ እቲ ናቱ የምጽእ። لكن أصلا ኣብቲ ቁርኣን፣ يعني፣ እቲ ዘቢሕ ወይ ከዓ እቲ ንክሕርድ ተኣዘዘ እስማዒል እዩ ዝብል ዝቆርሕ ስለ ዘየለ ወይ ከዓ ኢስሓቅ እዩ ዝብል ኢሉ ንዕኡ ስለ ዘይቆርሐ፣ طبعا እቲ ምስሕሓብ መጽዩ ማለት እዩ። ሰዋእል እንተኾይኑ እንታይ እዩ? ممتاز. هذا السؤال الأخير. ኣብ መጨረሻ እዚ ኩሉ ሕጂ طبعا እስኻ እቲ ሰብ ሕጂ ዓብዪ ኣገዳስነት ምእንቲ ንኸይትቦ፣ ያኒ እቲ ንክሕረድ ተኣዘዘ ኢስሓቅ ኮይኑ ንበሉ ወይ ከዓ እስማዒል እንታይ ፍልልይ ኣለዎ? طبعا እቲ ምስሕሓብ ዘሎ እንታይ እዮም? طبعا እቲ በኒ እስራኤል ሸረፍ ስለ ዝደልዩ እንታይ ይብሉ ማለት እዩ? ናህና እዩ፣ ምእንቲ ኣባሓጎኦም ስለ ዝኾነ፣ ኩሎም ዘርኢ ናይ ያዕቆብ ስለ ዝኾኑ እቲ ሸረፍ ንዕኦም ይደልይዎ ማለት እዩ። እቶም ዑለማ እውን ይግደሱ ነቲ ሓቂ ንክፈልጡ ኢሎም ይባል። እቶም ዑለማ ምናልባሽ እቲ ሓቂ እንተ ደኣ ክረኽብዋ ደልዮም እውን ይደልዩ እዮም፣ ይፍትሹ የብሉ። እንተ ደኣ ተረኺባ ጽቡቕ፣ እንተዘይተረኺባ ግን፣ يعني هل هناك عمل يتعلق بهذا الأمر؟ يعني እስኻ ሕጂ ፈሊጥካዮ፣ ምናልባት እስማዒል ኮይኑ ወይ ኢስሓቅ ኮይኑ እንታይ ፍልልይ ኣለዎ? ኣብቲ ዛንታ እንታይ እቲ ዒብራ ክወሃብ እቲ ኣላህ ስብሓነሁ ወተዓላ ከብጽሓ ደልዩ ዘሎ መልእኽቲ፣ هل تختلف بإسحاق وإسماعيل؟ ኣይተኽተልፍ፣ ያኒ ኣቦን ውላዱን፣ ሰዋእ እንተ ሓደ ውላዱ ኮይኑ፣ ክልተ ውላድካ ሓደ እዮም ኣብ ቅድሜኻ። ያኒ እቲ ኮይኑ፣ እቲ ኮይኑ፣ ነናቶም ክብሪ ኣለዎም፣ ነናቶም፣ ያኒ እስኻ ክልተ ውላድ ኣለዉኻ፣ ሓዲኦም መሪጽካ ቅተሎ ተበሉኻ፣ ክልቲኦም ንዓኻ እንታይ እዮም? ሓደ እዮም፣ ደቅኻ እዮም። على كل حال፣ ያኒ እቲ እብትላእ እሱ እዩ። ፈቲ ዒብራ ክብጻሕ ደልይዎ ኣይ ኣላህ ስብሓነሁ ወተዓላ እቲ ትምህርትን እቲ ተመክሮ ወይ ከዓ እቲ ክንወስዶ ኢልና ኣላህ ስብሓነሁ ወተዓላ ኣብነት ክንወስዶ ዝበና ዘሎ እንታይ እዩ? ኣላህ ስብሓነሁ ወተዓላ ነቢላ እብራሂም ኣብ እብትላእ፣ ኣብ መርመራ ከም ዘውዓሎ፣ ምስ መርመሮም ኣብ ፈተና እውን ምስ ኣውዓሎ፣ ከመይ ገይሩ ነዚ ፈተና እዚ ከም ዝሰገረ፣ እሞ ምስ ሰገረ ኸዓ ኣላህ ስብሓነሁ ወተዓላ እንታይ ጀዛ ሂብዎ ወይ ከዓ እንታይ ኣጽኒሕሉ፣ እንታይ ነይሩ እቲ ትርፉ፣ ነዚ እዩ ኣላህ ስብሓነሁ ወተዓላ ከብጽሓልና ደልዩ ዘሎ። ፈኢዘን ሰዋእን እስማዒል ኮይኑ ኣው ኢስሓቅ ኮይኑ ነዚ ነገር እዚ ብዙሕ ክትሽገረሉ የብልካን፣ ብዙሕ እውን ያኒ ምስሕሓብ ኣየድልዮን እዩ። لذلك قالوا እዚ ነገር እዚ ما له أهمية ንገዛ ርእሱ። كما الناس تختلف እብለካ እቲ يعني ሕብሩ ናይ እቲ ዝብኢ ወይ ከዓ እቲ ከልቢ ናይ أهل الكهف እንታይ ነይሩ ሕብሩ? ንምንታይ يعني هل ሕብሩ እንታይ ነይሩ? ቀይሕ ነይሩ ወላ ረጒድ? ماذا يفيد يعني ኣብቲ ቅሳስ እንታይ ይውስኽ? እዚ ኩሉ مجرد እንታይ ማለት እዩ? ዝያዳ ሰብ يعني ሓንሳእ እቲ ሃተፍተፍ ብዙሕ ዘረባ ስለ ዝፈቱ ሰብ ኣብ ዘየድሊ ይድህብ ማለት እዩ። فإذا እቲ ክንፈልጦ ደሊና ዘለና ወይ ከዓ እቲ መልእኽቲ ክበፅሕ ደልይዎ ዘሎ ኣላህ ስብሓነሁ ወተዓላ ብኢስሓቅ ኮይኑ ብእስማዒል ኮይኑ ይበፅሕ ስለ ዝኾነ ነዚ ነገር እዚ ክንሰሓሐበሉን ወይ ከዓ ዓብዪ ኣገዳስነት ክንበሉ የብልናን። وإن كان طبعا حتى እቶም خلفاء المسلمين ከም ዑመር ብን ዓብድልዓዚዝ ገሚታት ነዚ ጉዳይ እዚ ሓንሳእ ኣብቲ መጅልሶም ይዝከር ነይሩ። جاء محمد عن، قال ابن إسحاق عن بريدة بن سفيان بن فروة الأسلمي عن محمد بن كعب القرظي أنه حدثهم أنه ذكر ذلك لعمر بن عبد العزيز رضي الله عنه وهو خليفة إذ كان معه بالشام، فقال له عمر: إن هذا لشيء ما كنت أنظر فيه، وإني لأراه كما قلت. ثم أرسل إلى رجل كان عنده بالشام، كان يهوديا فأسلم وحسن إسلامه، وكان يرى أن من علمائهم أو أنه من علمائهم، فسأله عمر بن عبد العزيز رضي الله عنه عن ذلك. قال محمد بن كعب: وأنا عند عمر بن عبد العزيز، فقال له عمر: أي، طبعا عمر بن عبد العزيز هو الخليفة، من يسأل؟ يسأل هذا اليهودي الذي أسلم. أي ابني إبراهيم أمر بذبحه؟ أي ابني إبراهيم أمر بذبحه؟ فقال: إسماعيل والله يا أمير المؤمنين، وإن يهود لتعلم بذلك، ولكنهم يحسدونكم معشر العرب على أن يكون أباكم الذي كان من أمر الله فيه، والفضل الذي ذكره الله تعالى منه لصبره لما أمر به، فهم يجحدون ذلك ويزعمون أنه إسحاق لكون إسحاق أباهم، والله أعلم أيهما كان. طبعا هكذا حتى ኣብቲ መጃልስ ናይ ኹለፋ እውን እዚ ምስሕሓብ እዚ ምስ ተጠቐሰ ኣብ ቅድሚ ዑመር ብን ዓብድልዓዚዝ፣ ዑመር ብን ዓብድልዓዚዝ ንመን ጸዊዑ ማለት? ንሓደ ካብቶም ዑለማ ዝበሃል ዝነበረ ኣይሁዳውያን ዝነበሩ፣ لكنه أسلم፣ ኣብ እስልምና ኣትዩ እሞ ብዛዕባ እዚስ እንታይ ትብል ኢሉ ምስ ሓተቶ ማለት እዩ፣ ኣነ በቲ ናተይ ዝፈልጦ ይብል እቲ ዝተኣዘዘ ንክሕረድ እስማዒል እዩ ነይሩ። ላኪን የሁድ ባዕሎም ዝሓረፍዎ እዩ ነዚ ነገር እዚ። ምእንቲ ምንታይ? ምእንቲ ኣባሓጎኦምሲ ንሱ ንክኸውን፣ ንሱ በዓል ሰብርን በዓል ትዕግስትን እቲ ዝተዋህበ ሽመት ንዕኦም ንክተርፈሎም ኢሎም ዝቐየርዎ እዮም። لأنه حتى ኣብቲ ኦሪት እንተ ደኣ ርኢኻዮ እውን ሕጂ እንታይ ትረኽበሉ ማለት እዩ? ብኹሪ ወድኻ ዝብል፣ يعني እቲ ዓቢ፣ والمعلوم ኩሉ፣ يعني حتى እሶም እቶም ኣህል ኪታብ ቅድሚ ኢስሓቅ መን ተወሊዱ? እስማዒል ከም ተወለደ እውን ይኣምኑ እዮም እሶም። لأنه እስማዒል ካብ ሃጀር ተወሊዱ ድሕሪኡ እቲ ብስራት መጺኡ ማለት እዩ። ላኪን ነዚ እውን መውጽኢ ኣይስእኑሉን እዮም። ላኪን እቲ لأنه እሶም ሕጂ እንታይ ኣትዮምላ? ብኹሪ ወድኻ ኢስሓቅ ዝብል። ላኪን ብኹሪ ወዱ ኢስሓቅ ኣይኮነን ነይሩ፣ እስማዒል እዩ ነይሩ። ላኪን ይብሉ እዚ እስማዒል ካብ ካልእ፣ يعني ካብ ባርያ ስለ ተወለደ ካብ ህያብ እዩ ተወሊዱ እምበር ካብ እታ ቀንዲ ሰበይቱ በዓልቲ ቤቱ ስለ ዘይኮነ ሙምክን ኣብ ቁጽሪ ነእትዎን ክብሉኻ ይኽእሉ እዮም ማለት። ላኪን እቲ እታ ሽሙ ከም ዘለዎ እውን ትሪኦ ማለት እዩ። فإذا እቶም ዑለማ ሕጂ ከም الإمام أحمد እስማዒል እዩ ኢሎም ጠቒሶም ማለት እዩ። ምስ ተሓተቱ እቶም ከም እብን ዓባስ እስማዒል ይብል፣ ኣቡ ሁረይራ ከምኡ እውን ይርኢ፣ وابن عمر رضي الله عنه، وسعيد بن جبير وسعيد بن المسيب፣ እቶም ብዙሓት ዑለማ እስማዒል እዩ ይብሉ ማለት እዩ። ላኪን ከምቲ ዝበልናዮ ካልኦት እውን ኢስሓቅ ከም ዝበሉ እውን ከም ዘለዉ ርኢና ማለት እዩ። هل يروى أن أبي حامد إسماعيل وعبد الله أبو محمد؟ طبعا في الرواية، طبعا هذه كذلك رواية، المشكلة أنه هذه الرواية يعني رواية ضعيفة. لأنه ورد، طبعا هنا ذكر، روى ابن جرير عن السناجي قال: كنا عند معاوية بن أبي سفيان فذكروا الذبيحة إسماعيل أو إسحاق، فقال: على الخبير سقطتم، كنا عند رسول الله صلى الله عليه وسلم فجاءه رجل فقال: يا رسول الله، عد علي مما أفاء الله عليك يا ابن الذبيحين. فضحك رسول الله صلى الله عليه وسلم. فقيل: يا أمير المؤمنين، وما الذبيحان؟ يعني السؤال الآن إلى معاوية بن أبي سفيان، فقال: إن عبد المطلب لما أمر بحفر زمزم نذر لله إن سهل الله له أمرها عليه ليذبحن أحد ولده. فقال: فخرج السهم على عبد الله فمنعه أخواله وقالوا: افد ابنك ب100 من الإبل، ففداه. فالقصة على كل حال، فقيل أنه هو النبي صلى الله عليه وسلم ابن الذبيحين، وفي رواية تقول كذلك: أنا ابن الذبيحين. لكن هذا الحديث اللي رواه الطبري إسناده ضعيف، وذلك لوجود عبد الله بن سعد، ذكروا أنه السند فيه ضعيف، سواء كان هذه الرواية أو الرواية اللي فيها أنا ابن الذبيحين. هذا من ضمن الإشكاليات طبعا، أنه ما في حديث صحيح، يعني ቅኑዕ ሓዲስ ዝኾነ ብዛዕባ ናይ መን እዩ ከም ምዃኑ ዝጠቅስ። لو كانت صحت هذه الأحاديث كان الناس انتهى أمرها وما ناقشت وما اختلفت في ذلك، يعني ፍልልይ ኣይምተረኸበ ነይሩ ማለት እዩ። فهنا الله سبحانه وتعالى يذكر: وبشرناه بإسحاق نبيا من الصالحين. طبعا حتى هذه طبعا من الأدلة. ሕጂ وبشرناه እዚኣ ተኻሊእቲ ደሊል እዮም ክልቲኦም። طبعا برضو እዛ ደሊል እዚኣ ክልቲኦም ተጠቒሞምላ። هذا طبعا جاءت البشرى الثانية، قال: وبشرناه بإسحاق نبيا من الصالحين. هل هذه البشرى هي نفس البشرى السابقة أو بشرى مستأنفة؟ جات بالترتيب، جات متأخرة. أيوة، هذا እስኻ ተባዕ ስማዕ፣ እቶም እስማዒል ዝበሉ ኢኻ። الذين قالوا እቶም እስማዒል ኢና ዝበሉ፣ እዛ ኣያ እዚኣ وبشرناه بإسحاق نبيا من الصالحين، قالوا لما تقدمت البشارة بالذبيح، ተቐዳመይቲ ብእስማዒል ነይራ፣ ذكر البشارة الثانية، እታ ብሻራ ተኻልኣይቲ ብሻራ ናይ መን እያ ማለት እዩ? ናይ ሓዉ ኢስሓቅ። لكن بعضهم قال هي البشارة هي نفس البشارة، أن الله سبحانه وتعالى كرر እታ ናይ ቀዳመይቲ ብሻራ ኣብዚኣ እውን ደጊምዋ ኢሎም እቶም ኢስሓቅ ዝበሉ፣ لأنه يحتمل المعنى ኢሎም أن تكون هذه البشارة هي نفس البشارة السابقة. طبعا وذكر الأمر طبعا في سورة هود والحجر، لكن ኣብዚኣ ብዝያዳ እቲ ብሻራ ብዝያዳ ብፍልልይ ከም ዝነበሮ ወይ ከዓ እታ ብስራት ቀዳመይቲ ናይ ነቢላ እስማዒል ከም ምዃና፣ لأنه يمكن أن الله سبحانه وتعالى بشره بإسماعيل قبل أن يولد وبشره بإسحاق. ክልተ ብሻራ እዩ ነይሩ። ليش እስኻ طبعا እቶም ኢስሓቅ እዩ ዝብሉ ዘለዉ እታ ብሻራ كأنها كانت فقط بشارة واحدة ولواحد እዮም ዝወስድዋ ዘለዉ ማለት እዩ። لأنه እታ ብሻራ እታ ቀንዲ እታ ኣንብያ እቶም መላኢካ ናብ ሉጥ ክኸዱ ከለዉ ብነቢላ እብራሂም ምስ ሓለፉ ኣበሲሮምዎ ሓሊፎም ማለት እዩ ውላድ ክወልድ ከም ምዃኑ። فإذا هذه هي البشارة ይብሉ ኣለዉ። እሳ وهي كانت البشارة المقصود بها من؟ سارة وإسحاق، ليست بشارة من؟ فإذا እሳ እታ ብሻራ፣ እታ ብሻራ ሓንቲ እያ ኢሎም ነዚኣ ሒዞም ናብ ምንታይ ከይዶም ማለት እዩ? ኢስሓቅ ይብሉ ማለት እዩ። فإذا ንሕና ከምቲ ዝበልናዮ እውን እቲ ምስሕሓብ ንገዛእ ርእሱ ኣየድልን እዩ። ላኪን እቲ መብዝሕቱ ኣዲላ ብዝያዳ ዝቐረበ እንተ ደኣ ርኢና ናብ መን እዩ ዝዝንብል ማለት እዩ? ናብ እስማዒል ዓለይሂ ሰላም። وبشرناه بإسحاق نبيا من الصالحين. الله سبحانه وتعالى عندما بشره بإسحاق بشره بأنه سيكون نبي. طبعا هذا كذلك يعني طيب ነቢ ክኸውን እናበሎ ከሎ ከመይ ጌርካ ጌና ሕጂ ነቢ ከይኣኸሎ ከሎ ሕረድ ዶ ብሎ? برضو هذا كذلك يعني ካብቲ يعني ነቶም እስማዒል ዝበሉ ንዕኦም እንታይ ኮይንዎም ማለት እዩ? ዝያዳ መረጋገጺ ኮይንዎም ማለት እዩ። فهو نبي الله سبحانه وتعالى نبيا لما بشره هنا وبشرناه بإسحاق نبيا بمعنى إيش؟ سيصير نبيا يعني ምስ ዓበየ ይኸውን ነቢ ደኣ እምበር ክውለድ ከሎ ትውልድ ኣቢሉ ኣይኮነን ነቢ ዝኸውን። لأنه ኣብቲ ግዜ እቲ ኩሎም እቶም ኣንብያ ካብ መዓስ ይጅምሩ ነይሮም في ዕድሚኦም? إلا ዒሳ ዓለይሂ ሰላም ዕምሮኦም ኩሎም 40 ምስ ኣኸለ ኣብኡ እዮም ነይሮም ኩሎም እቲ ንብዋ ዘወሃብዎ ነይሮም ማለት እዩ። فالله سبحانه وتعالى ذكر ذلك وذكر أنه ነቢ ክኸውን ከም ምዃኑ ካብቶም ሳሊሒን ከም ምዃኑ ኣላህ ስብሓነሁ ወተዓላ ጠቒስዎ ማለት እዩ። وباركنا عليه وعلى إسحاق ومن ذريتهما محسن وظالم لنفسه مبين. ኣላህ ስብሓነሁ ወተዓላ እውን ዙርያ ናቱ ክባርኾም ከም ምዃኑ ክባዝሑ ከም ምዃኖም፣ ኢስሓቅ ዓለይሂ ሰላም ዓብዪ ዙርያ ክህልዎ ከም ምዃኑ እቲ ዙርያ ናቱ እውን በብዓይነቱ ካብኦም ሳሊሒን ሰናይ ዝሰርሑን ጽቡቕ ዝሰርሑን ክህልዎ እዮም። ካብኦም ከኣ እንታይ ክኾኑ ማለት እዮም? ገለ እውን ሳሊሒን ክኾኑ እዮም፣ ገሊኦም ከኣ መገዲ ዝገደፉን መገዲ ዝሓደጉን ክኾኑ። قيل وباركنا عليه وعلى إسحاق. طبعا هي على من؟ عليه وعلى إسحاق. قال بعضهم أنه على إسماعيل إسحاق أو على إبراهيم وإسحاق ማለት በረካ ናይ ኩሎም እዩ። على كل حال والله سبحانه وتعالى እቲ ቀንዲ በረካ ነቢላህ እብራሂም ሂብዎ ንዙርየት እብራሂም። ዙርየት እብራሂም ካብ መን እዮም? ካብ ክልቲኦም ኮይኖም ማለት እዩ፣ ካብ እስሓቅን ካብ እስማዒልን ማለት እዩ። فالله سبحانه وتعالى ግን እቲ ካብኦም ዝውለድ ኩሉ ሳልሕ ክኸውንን እዩ። حتى لا يظن الله سبحانه وتعالى እቲ وباركنا عليه وعلى إسحاق ምስ በለ ومن ذريتهما ገና እቲ ዙርያ እውን ኩሉ በረካ ዘለዎን ኩሉ ሳልሕን ኣይክኸውንን እዩ። لأنه بعضه سيكون إيش ካብ መንገዲ ዝወፀን መንገዲ ዝሓገፈን እውን ክኸውን ይኽእል እዩ። والله سبحانه وتعالى كذلك حتى في قوم نوح عليه السلام قال قيل يا نوح اهبط بسلام منا وبركات عليك وعلى أمم ممن معك وأمم سنمتعهم ثم يمسهم منا عذاب أليم. هؤلاء እዚኦም መን እዮም? ካብቶም ዝተረፉ ማለት እዮም። اهبط بسلام منا እዚኦም መን እዮም? ምስ መን ዝነበሩ እዮም? እቶም ዝተረፉ ማለት እዮም። እቶም ዝኣመኑ ዝነበሩ፣ እቶም ዙርያ ናይ ኑሕ ዝበልናዮም ማለት እዩ። فالله سبحانه وتعالى እዚኦም እዞም ዝተረፉ قيل يا نوح اهبط بسلام منا وبركات عليك وعلى أمم ممن معك እቶም ምሳኻ ዘለዉ፣ እቶም ኡማ ብድሕሬኻ ክውለዱ ዘለዎም سنمتعهم ثم يمسهم منا يعني ገሊኦም መገዲ ዝገደፉ ክኾኑ ስለ ዝኾኑ ኣላህ سبحانه وتعالى እውን ነጊሩ ማለት እዩ። ثم ينتقل الله سبحانه وتعالى እዚ ዛንታ እዚ እውን ጠቒሱ ኣላህ سبحانه وتعالى እቶም ዙርያ ናቶም በረካ ገይሩሎም ናይ ነቢላህ እብራሂም እቲ ዝወረደ ፈተና ምስ ጠቐሰ፣ ሕጂ እውን ኣላህ سبحانه وتعالى ገለ ካብቲ ዛንታ ናይቶም ኣንብያ እውን ናይቶም ዝሓለፉ ነቢና ሙሓመድ صلى الله عليه وسلم መደዓዓሲ ንክኾኖም ኣብቲ እዋን እቲ ኣብ መካ ከለዉ ነቢና ሙሓመድ صلى الله عليه وسلم ዘጓንፎም ዝነበረ ዓብዪ ሽግራትን ዓብዪ ዕንቅፋትን ኣብ መጨረሽትኡ ዓወት ከም ምዃኑ ተስፋ ንክገብሩ ንሶም ይኹኑ እቶም ሰዓብቶም እነሀ ኣላህ سبحانه وتعالى ነዚ ጉዳያት እዚ እውን ይጠቕሰልና ኣሎ። لو لاحظتم እንተ ደኣ ርኢና ሕጂ ኣብ መጨረሻ እዘን ኣያታት ኣብዛ ሕጂ ክንወስዳ ولقد مننا على موسى وهارون እትብል ድሕሪ ክንደይ ኣያታት እንታይ ኢሉ ማለት እዩ? سلام وهدينا، نعم، قال وتركنا عليهما في الآخرين سلام على موسى وهارون إنا كذلك نجزي المحسنين። ነዚኣ ከምዚ ገይሩ ወዲዋ። ቅድሚኣ ናይ መን ርኢና ማለት እዩ? ናይ ነቢላህ እብራሂም። ከምኣ ገይሩ ኣላህ سبحانه وتعالى እንተ ደኣ ድሕሪ ተመሊስኩም ኣያ 120 سلام على እዚኣ ሕጂ ዘላ ማለት እዩ። እታ ቅድሚኣ ናይ ነቢላህ እብራሂም سلام على إبراهيم كذلك نجزي المحسنين إنه من عبادنا الصالحين። ቅድሚኣ እውን ናይ ኑሕ عليه السلام ምስ ጨረሰ ኣያ 78 እንተ ደኣ ርኢና سلام على نوح في العالمين إنا كذلك نجزي المحسنين إنه من عبادنا المؤمنين። እታ መጨረሻ ናቶም ብምንታይ ከትመልና ኣለዎ ይውድኣልና ኣላህ سبحانه وتعالى ከምዚ ገይሩ። إذن እንታይ እዩ ዘረጋግጸልና ዘሎ ኣላህ سبحانه وتعالى? ኩሉ ግዜ እቲ ዓወት ንመን እዩ? ነቶም عباد الله المؤمنين። ሰናይ ስም ዝተርፍ ንመን እዩ? ነቶም ሙሕሲኒን፣ ነቶም ገበርቲ ሰናይ። ኩሉ ግዜ እቲ ታሪክ እንተ ደኣ ርኢና كما يقولون التاريخ يعني ኩሉ ግዜ ኣይሕስውን እዩ። بمعنى እቲ ጽቡቕ ዝገብር ዝነበረ ሰናይ ስም ገዲፉ ይኸይድ። ወላ እውን ኣብቲ ናብርኡ ብዙሕ ሽግራት የጓንፎ፣ ሓጺር ዕድመ ይንበሮ፣ ነዊሕ ዕድመ ይንበሮ፣ እንታይ የትርፍ ማለት እዩ? ሰናይ ሽም የትርፍ። እቶም ገበርቲ እከይ ግን እታ ዕድመ ክነብርዋ እዮም፣ መዋእሎም ኣይክነብሩን ኣብዛ ዓለም፣ ኩሎም ክሓልፉ እዮም፣ ኩሉ ክሓልፍ እዩ። ላኪን እቲ መጨረሻ እቲ ጽቡቕ ስም ገዲፉ ዝኸይድ መን እዩ? እቲ ገባር ሰናይ፣ እቲ ፈራህ ረቢ ዝነበረ። ኣኺርኡ እውን ዓወት ንመን እዩ? ንዕኡ ማለት እዩ። ወላ እውን ንሱ እቲ ዓወት እንተዘይረኣዮ፣ ላኪን እቲ መገዲ ናቱ፣ እቶም ሰዓብቱ ኣብ መጨረሻ እውን ክዕወቱ ከም ምዃኖም የርእየና ኣሎ ኣላህ ስብሓነሁ ወተዓላ። ኢዘን እዚ ከም ዝበልናዮ መዘናግዕን መደዓዓስን ንመን እዩ? ነቢና ሙሓመድ ሰለላሁ ዐለይሂ ወሰለምን ነቶም ሰዓብቶም እውን ይኸውን ማለት እዩ። لذلك يقول الله سبحانه وتعالى ናይ ነቢላህ ሙሳ ወሃሩን እውን ይጠቕሰልና፣ ولقد مننا على من؟ على موسى وهارون። أولا ኣላህ ስብሓነሁ ወተዓላ እቲ ዓቢ ሽሻይ ዓቢ ንዕማ ዝሃቦም ንመን እዩ? ንመን? ንሙሳን ንሃሩንን። እንታይ ሂብዎም? እቲ ዝዓበየ ሽሻይ እንታይ ማለት እዩ? እቲ ንቡዋ ወሪሳላ። فأعطى هارون النبوة وأعطى موسى النبوة والرسالة። እቲ መልእኽትን እቲ ንቡዋን ንመን ሂብዎን? ንክልቲኦም ሂብዎም። ንሙሳ ክልቲኡ፣ ንሃሩን ከኣ ነቢ ገይርዎ ኣላህ ስብሓነሁ ወተዓላ። እዚ እቲ ዓቢ ሽሻይ፣ እቲ ዓቢ ርዝቅን እተዋህቦ ማለት እዩ። እዚ ርዝቂ ዝተዋህብዎ ከኣ ኣብ ርእሲኡ ኣላህ ስብሓነሁ ወተዓላ ነጻ ኣውጺዎም ካብቶም ጸላእቶም፣ ንዕኦም ይኹን ነቶም ሰዓብቶም። ونجيناهما وقومهما ክልቲኦም ንመን? ንሙሳ ወሃሩን وكذلك ንመን ምስኦም? እቲ ህዝቦም እውን ኣላህ ስብሓነሁ ወተዓላ نجاهم من ماذا؟ من الكرب العظيم ካብቲ ወሪድዎም ዝነበረ መዓት፣ ካብቲ ዓብዪ መዓት ወሪድዎም ዝነበረ ኣላህ ስብሓነሁ ወተዓላ ኣናጊፍዎምን ካብኡ ናጻ ኣውጺእዎም ማለት እዩ። እሱ እንታይ እዩ ነይሩ? ፍርዖን ንበኒ እስራኤል كان يقتل أبناءهم ويستحيي نساءهم ዝውለድ ወዲ ተባዕታይ ይቐትሎ፣ እቶም ዝተርፉ ውሑዳት ይገብሮም፣ እተን ደቂ ኣንስትዮ ግን ዝገብራ ስለ ዘይብለን፣ ንኲናት ንውግእ ክእለት ስለ ዘይብለን ንዐአን ይገድፈን ነይሩ ማለት እዩ። ምእንቲ ሰራሕተኛ ንክኾንኦም ኣብ ትሕቲኦም ንኸስርሕዎም ማለት እዩ። እቲ ዝሓመቐ ስራሕ፣ እቲ ዝኸፍአ ስራሕ፣ ንሶም ክሰርሕዎ ዘይደልዩ ስራሓት ንዐአን ንኸስርሕወን ማለት እዩ። እዚ ኩሉ ወሪድዎም፣ ፍርዖን ኣብ ልዕሊኦም ሸሸይ እናበለ أنا ربكم الأعلى ዝብል ዝነበረ፣ እዚ ኩሉ ወሪድዎም፣ እዚ ኩሉ ጸቕጢ እንከሎ፣ ላኪን ኣላህ ስብሓነሁ ወተዓላ መጨረሻ ካብዚ ኣውጺዎም ማለት እዩ። ካብዚ ሕማቕ ናብራ፣ ካብዚ ሕማቕ ውርደት ኣላህ ስብሓነሁ ወተዓላ ነጻ ኣውጺዎም ማለት እዩ። فإذا مهما بلغ من الإنسان እንተ ደኣ ዝኾነ ይኹን ጸቕጢ ወሪዱካ ካብ ናይ ፍርዖን፣ ሕጂ እንተ ደኣ ክጥቀስ ኮይኑ ዝዓበየ ጭቆና ናይ መን እዩ ዝጥቀስ? ካብ ናይ ፍርዖን ከም ኣብነት ተወሲዱ ኣሎ። ምናልባሽ ሕጂ ካብ ፍርዖን ዝኸፍኡ እውን ህልዉ ኾኑ፣ ላኪን ኣላህ ስብሓነሁ ወተዓላ ናይ ፍርዖን ጠቒሱልና ማለት እዩ። أنا ربكم الأعلى እናበለ ድላይ ዝገብር ዝነበረ ማለት እዩ። እሱ ኣነ ጎይታኹም ይብል ነይሩ፣ ጥራይ መራሒኹም ኣይኮነን። እንታይ ደኣ ما أريكم إلا ما أرى፣ ያኒ ሓታ ርእይቶ እንተ ኣለካ እስኻ ናይ መሰል ናይ ርእይቶ እውን የብልካ። እንታይ ደኣ ኣነ ዝበልኩኻ ግበር፣ ኣነ ዝበልክዎ በል ዝብል ዝነበረ ማለት፣ ኣነ እየ ጎይታኹም ንዓይ ጥራይ ስምዑ። فهذا ኣብዚ በፂሑ ነይሩ ማለት፣ እዚ ኩሉ ጸቕጢ እንከሎ፣ ላኪን ኣላህ ስብሓነሁ ወተዓላ ነዚ ህዝቢ እዚ፣ ንህዝቢ በኒ እስራኤል፣ ንህዝቢ ሙሳ ካብቲ ዝነበሮ ጭንቂ፣ ካብቲ ዝነበርዎ መዓት ኣላህ ስብሓነሁ ወተዓላ ንዕኦም ኣውፂዎም ማለት፣ بل جعلهم هم الذين يرثون فرعون وقوم فرعون፣ ያኒ እቲ ናይ ፍርዖን ሃብትን ናይ ፍርዖን ንብረትን ዝነበረ ከም ዝወርስዎ ገይርዎም ማለት እዩ። ላኪን متى? መዓስ ነይሩ እዚ? መገዲ ረቢ ምስ ፈለጡ፣ ኢማን ምስ ረኸቡ፣ ናይ ኣላህ ስብሓነሁ ወተዓላ ትእዛዝ ምስ ሓዙ ማለት እዩ። فالله سبحانه وتعالى قادر ነዚ ነገር እዚ ንኽበካ ክእለት ኣለዎ። لأنه قال الله سبحانه وتعالى ونجيناهما وقومهما من الكرب العظيم ونصرناهم فكانوا هم الغالبين። ኣላህ ስብሓነሁ ወተዓላ ዓዊትዎም። ንኽዕወቱ ኣብቲ ግዜ እቲ ተስፋ ኣይነበሮምን። ኩሉ ሓይልን ኩሉ ስልጣን ኩሉ ማል ኣብ ኢድ መን እዩ ነይሩ? ኣብ ኢድ ፍርዖን፣ ኣብ ኢድ ህዝቢ ፍርዖን እዩ ነይሩ ማለት እዩ። እዚኦም ንገዛእ ርእሶም ኣይኮነን ዶ ሓይሊ ክህልዎም፣ ዝውለድ ውላድ እናወሰደ ክቐትሎም ከሎ ወላ ሓንቲ ገብሩ ይነበሩን ማለት እዩ። فإذا ኣብዚ ደረጃ እዚ፣ ኣብዚ ጸቕጢ ዝበፂሖም ዝነበሩ ኣላህ ስብሓነሁ ወተዓላ ከም ዘዐወቶም ትርኢ ኣለኻ ማለት እዩ። فإذا ተስፋ ክትቆርጽ የብልካን። ما دام الله سبحانه وتعالى معك፣ ኣላህ ስብሓነሁ ወተዓላ ምሳኻ ከም ዘሎ እንተ ደኣ ትኣምን ኮንካ፣ እንተ ደኣ ብሓቂ እውን ትኽተሎ እንተ ደኣ ኮንካ፣ اعلم أن الله سبحانه وتعالى سينصرك፣ ከዐውተካ ከም ምዃኑ ክትስሕት የብልካን። وآتيناهما الكتاب المستبين، أي موسى وهارون። ኣላህ ስብሓነሁ ወተዓላ ክታብ ኣውሪዱ፣ ንጹህ ዝኾነ ክታብ፣ ብሩህ ዝኾነ ክታብ፣ ግሉጽ ዝኾነ ክታብ፣ ትእዛዛቱ ብሩህ ዝኾነ ኣላህ ስብሓነሁ ወተዓላ ከም ዘውረደሎም እነሀ የብርሃልና። بل وهديناهما الصراط المستقيم ይብለና ማለት እዩ። ዝያዳ እውን ናብቲ መገዲ ሓቂ ንዕኡ ተኸቲሎም ንኽኸዱ እውን እቲ መገዲ ሓቂ ኣብሪህናሎም። እቲ መገዲ ሓቂ እውን ከም ዝሕዝዎ ጌርናዮም ማለት እዩ። ሂዳያ ናይ ሂዳየት ተውፊቅ እውን ኮይኑ ማለት እዩ። ጥራይ እቲ ሂዳየት እርሻድ ኣብቲ ክታብ ዝወረደ ዘይኮነስ እንታይ ደኣ በል ኣላህ ስብሓነሁ ወተዓላ ተወፊቆም ነቲ መንገዲ ሓቂ ብገብርን ብቃልን ሒዞሞ ከም ዝኸዱ ገይርዎም ማለት እዩ። فالله سبحانه وتعالى آتاهما هذا الكتاب ولقد آتينا موسى وهارون الفرقان وضياء. الله سبحانه وتعالى أعطاهم ما يفرقون به بين الحق والباطل. እቲ ዝሃቦም ክታብ፣ እቲ ዘውረደሎም ኦሪት ሓቅን ከንቱን ዝመምይሉን ዝፈላልይሉን ሂብዎም። እሱ እውን ብርሃን እዩ ነይሩ፣ ግሉጽ ዝኾነ ናብ መገዲ ሓቂ ዝመርሕ እዩ ነይሩ ማለት እዩ። فالله سبحانه وتعالى هداهما الصراط المستقيم كما قال وهديناهما الصراط المستقيم. እቲ ቅኑዕ መንገዲ ኣብ ተግባራቶም ይኹን ኣብቲ ቃላቶም ኣብ ኩሉ ተራእዩን ተገይሩን ነይሩ ማለት እዩ። ويختم الله سبحانه وتعالى هذه الآيات بقوله وتركنا عليهما في الآخرين. ماذا ترك الله سبحانه وتعالى؟ قالوا أي أبقينا لهما الذكر الحسن والثناء الحسن من بعدهما. ሰናይ ዝኾነ ጥዑም ስም ዝኾነ ከም ዘትርፉ ጌርናዮም። فهارون وموسى ክጥቀሱ እንከለዉ ከም ኣንብያ፣ ከም ገበርቲ ሰናይ፣ ከም መራሕቲ ኼር ገይሮም ክሳዕ ሕጂ እውን ይጥቀሱ ኣለዉ። ሙሳ ክትብል እንከለኻ ሕጂ እንታይ ትብል ብድሕሪኡ? عليه السلام ኢልካ ትጠቕሶ። ሃሩን ክትብል እንከለኻ፣ ክትዝክሮ እንከለኻ እንታይ ትብል? عليه السلام ትብል። لذلك الله سبحانه وتعالى እንታይ ገዲፉሎም? እንታይ قال سلام على موسى وهارون. قالوا هذه تفسير لما قبلها. ነታ ዝሓለፈት ኣያ وتركنا عليهما في الآخرين ماذا ترك؟ سلام على موسى وإبراهيم. فالسلام ብሰላም ይጥቀሱ። እዚ እውን فهو الذكر والثناء الحسن. إنا كذلك نجزي المحسنين إنهما من عبادنا المؤمنين أي موسى وهارون ካብቶም ባሮት ኣላህ ኣመንትን ገበርቲ ሰናይን ስለ ዝኾኑ ኣላህ ስብሓነሁ ወተዓላ ከምዚ ገይሩ ኣዐዊትዎም። እሞ ንስኻ ዓወት ዲኻ ትደሊ ዘለኻ? ኣብ ኣዱንያ ይኹን ኣብ ኣኼራ። ጸብለልትነት ዲኻ ትደሊ ዘለኻ? ኣብ ኣዱንያን ኣብ ኣኼራ። ሰናይ ዲኻ ትደሊ ዘለኻ? ኣብ ኣዱንያን ኣብ ኣኼራ ብጽቡቕ ክትዝከር፣ ብጽቡቕ ክትጥቀስ፣ ኣብ መሬት ይኹን ኣብ ሰማያት፣ ኣብ መላኢካ እንታይ ክትገብር ኣለካ? ካብቶም ዒባድላህ ልሙእሚኒን ክትከውን ኣለካ። ካብቶም ገበርቲ ሰናይ እውን ክትከውን ኣለካ። أقول قولي هذا وأسأل الله سبحانه وتعالى أن يوفقنا لما يحب ويرضى، وصلى الله على نبينا محمد وعلى آله وصحبه وسلم أجمعين. بارك الله فيكم. السلام. الله أكبر.